አበ ዶብ ሱዑድ አረብን ኮሙን የመንን ዝበዝሑ ተጋሩ መኾኖም ዝሕብሩ ኤርትራውያንን ኮሙን ተወላዶ አምሓራን ኦሮሚያን ዝርከብዎ መንእስያት ኣብ ትሕቲ ከቢድ ቅልውላው ከም ዝርከቦም ብመሰረት ዘቕረብልና ሓበሬታ ምርድኡ ተኻኢሉሎም እዞም ስደተኛታት ብፍላይ ካብ ሱዑድ ዓረብ ዘስካሕክሕ ግፍዕን ቅትለትን የጋጥሞም ከም ዘሎ ዝሕብሩ ዘለዉ ኮይኖም ኣብ ዝተፈላለዩ ኩርናዓት ዓለም ትርከቡ ተጋሩ ከም ተወሳኺ ናይቲ ኣብ ልዕሊ ህዝቢ ትግራይ ተካይድዎ ዘለኹም ቃለሲም ነዞም ኣብ ዶብ ስዑድን የመንን ተደርብዮም ዋና ሲኢኖም ዝርከቡ ተጋሩ እውን ድምፂ ክትኮንዎም ፃውዒት የቕርብ ኣለው ሚድያታት ትግራይ ብፍላይ ድማ ቲኤምኤች እውን ድሃይ ናይዞም ኣብ በረኻ ተደርብዮም ዘለዉ ወገናት ክትገብሩ ይላበው ኣለው ከምኡውን ኣብ ዝተፈላለዩ ኩርናዓት ዓለም ትርከቡ ቃንዛ ህዝብኹም ዝስማዓኩም ደለይቲ ፍትሒ ኤርትራውያን እውን ነዞም እቲ ስርዓትን ደገፍቱን ዝረስዕዎም ኤርትራውያን መንእስያት ዳህዮም ክትገብሩን ድምፂ ክትኮንዎምን በዝጋጣሚ ንላቦም ካብዚ ብምቕፃል እምበኣር ሓፈሻዊ ዘለዎ ኩነታት እንታይ ይመስል ብቐጥታ ርኺብና ዘዘራርብናዮም ሰባት ኣለዎ ናብኦም ከስግረኩም እና ነቀድ ነዚ ኮሙናሪ ምንጥ ግን ማቀድ ነዚ ነረ ያንክ የመን ሙሐመድ ኸዲና ዘኒ መናውያን ሰውዲ ተአትሞ ሰውዲ ሒዛ ናሓደካ ሰላም ትራገፈዱ ጥርዛታት ነይሩ ማለት ባየር ሳፊራ ና አፍቶ ሰና ያራደም ሰደ አብዚ ከዚሁ አንግን ታይትፎት ልትከለታ ተፈት ትሰብ በገን እዩ አሐድኩም ደስ ብጣዕሚ ጨናውን ያናስ ዝከአልት ኮይኑ ብጣዕሚ ናቆ ስደኛታት ክብትኛታት ይኹን ወላ ቀለፍ መስቀል ይኹን ኣብዚ ከባቢ ዘለዋ ማሕበራት እዚ ዓለም ሽ ድምፁ ከስማና ክእል በ ብጣዕሚ ብጣዕሚ ኣብ ሕማቅ ኩነታት ነዚ ህዝቢ ሞት መዓልታዊ በቃ ምን ከምዚ ስሩዕ ትርእዮ ይኮይኑ እዚ ከባቢ ማለት እዩ ስለዚ ምስቲ ዘሎ ድልቂ ናይ የለ ግዛ ዓይነ ሃሩብ ዝኾነ ዓዲ ብጣዕሚ ህልቂ ተጋጥመና ኣሎ እሞ ንሕና እውን ኣካል ሕብረተሰብናቶ ዓዲ ዘለና እሞ ምናልባት ከአሎ ልካአለኩም ክኾይኑ ሲ እዚ ኣኸነ ኮሰኩም ናና ጋጣሚ ድማካ ዓንዲተይ እና እቲ ፀገማት እዚ ትፈቱ ዘለ ብንፁር ኣነ እዚ መንቀሉ ኢለ ሲ በቃ ዝነግረሉ ምክንያት የለ እንታይ ምኻ ክንደልካ ሞ ክቁፅር እዩ ቢያንስ ብዚ ሓደ ወዘን ኣድጋሃር ዝበሃል ኣሎ ዳሊ ቢያንስ 3,000 4,000 ዝኸውን ህዝቢ ኣሎ ብሄራጎካ ብሽሮ ልዕሊ 10,000 እውን ክበፅሕ እዩ ብዙሕ ይበ ወቀዳማይ ብቪድዮ ዝሰነየ ናይ ረሳታት ምትን ዝሓዘ ተኣሽም ብኢኸል ካሜራ ንሱ ኣብ ራጎ ዘጋጠመ እዩ ኣብ ራጎ ስኡላ ሰዑዲ ብከመይ ከም ዝቀተለቶም ናይ ትለት ብኤሌክትሪክ ገይሮም ዮምቀት ደሞ ብከቢድ ገይሮም ዮምቀት ደሞ ገሪቡ ነይሮም ነቲ ብከቢድ ብትሬሳ ብኢኸል ካሜራ ረብካ ሰነየ ነይረቲ ቪድዮ ማለት እዩ ትሕመቐነትና ማዕረኩ ንዱ ኢሉ ኣሎ እና በዚሕና ከዓ ካብ 14,000-15,000 ብላዕሊ ንኾን ማለት እዩ ካብ ዝፀገም እዚ ካብ ከለይ ተወጊስኩም ዘይ ንክእል ኢንኩና በስ ግን ምስቲ ፀገምና ጥራሕና ንክእል ንኽና ንብር መን እዩ ብምንታይ መንቀል እዩ ስሩከ ምስቱ ብሱ ብናይ ዓዲ ምስ ፖለቲካ ዝኣሳሰሩ ጉዳይ ከይኮነ ኢና እውን ንሰብ ዘሎ ኩነታት ንኸረሓደ ግዜ እስሉ ፅንተ ተፅምት ናብኡ ውን ግደ ተባሂሎም ካብ ኣብዪ ናምትርጥበብ ነገር እውን ኣሎ ሓደ ሓደ ግዜ እና ከምኡ ክኾነ ዝኽእል ፕሮባብሊቲ ኣሎደ የለን ዘይ ስኡልካ ንኣቕልፅበት ግምት እዩ ግን ምትል ነገረካ ኣለኹ በቃ ሳኬት በቃ ብዝክሳስኦ መልክኡ ኣብዚ ዓመት ምስላይ ከዓ ኣብዚ ሰሙነትና ዝወርሒ እዚ ሰብ ሕማቀሉ በቃ ዓንዲሰብ ብጣዕሚ ሕማቅ መብዛሕትና ተጋሩ ምዲና ግን ተወሰኑ ብሄረ ኣምሓራ ኣለው ኦሮሞ ኣለው ኤርትራውያን ኣለው ግን መብዛሕትና ሰብ ትግራዋይ እዩ ምክንያቱ ትግራዋይ ናተዓዱ ማሕለት የብሉን ቀዲሞ ከምቲ ዝበልኩካ ሰዑድያ ሒዛ ንዓዲ ትወስድ ነይራ እዚ እቶም ዝወሰደቶምን ቅዲሳ ዜሮም ምለስ ኣለው ናበይ ካሃልፉ እቶም እስሩ ከዓ ሕዚ ኣቋሪታታ ያምፅላ ሰዑዲ በዕላ ተሓዘና ኣብዚ ወሰን ሞ ልቀሉ ደብደበተ ደብድባ ዝቀተለ ተቀትላ ዘይቲ ዘይሞተ ብሂወት ዝሓዘቱ ካል ኣብዚ መዋሰኒ ናይ መን እያ ተባረርና እቶም ናይ መን ከዓ ተመሰናኡ ክድ ና በቃ ብጣዕሚ ስኡልካ እንታይ መክለካ ብኣካል ዘይረአኹሞ ነገር ብዙሕ ንስም እዩ ወይ ከዓ ብቪድዮ ከይንስምኢልኩም ከዓ ቀትሪ እዚ ናይ ሰዑዲ ካሜራ ዝተገጠመሉ ስለዝኮነ ዝኸልና
ካው መዳሳ ስለኑሩሩና ዳርጋት አብ ኔትወርክ ዘይውሉ ተሰውልና ተሰውልናና እና ኮምፒውተር አንቺ እሱ ግምት ፍራህ ይበቃ እሱ ስናትና ግምት ፍራህ ይበቃ ታይ ዘአመተ ምረት ስሩ ምኻን ዲአውና በቃ ዝኸናዮ ከምዝኾኝና ንልምበር ግድን ተጋር ጥራህ ኮናነሎ ዮም ኮምፒውተር ለካለሁ ዋላ ብልሃም ክንድ ተጋር ይምጽንደር ተወለት ብሄር ኦሮሞሎ በዚህ ተወሰነም ሐረሎ ከመሆን ኤርትራውያን ሎ ዮም ስደት ከምኡ ይበዓልተው ግን ማለት እሺ ፕሮባቢሊቲ ኮኒ ከእንደ ይኽእል ትተኽእለ ንሱ ኣብ ልዕለና ብተጋር ብምዃና ድንፂ ነገር ዝፍፀመናለ እንደ ግን እዚ ነገር እዚ ብፍላይ ሰዑድ ዓረብ ኣብ ልዕለና ትገብረላ ግፍእሲ ንእሽተይ ዶኾን ብሚድያ ዓለም ትተወቐሳሞ ዝሕል ትብል ንእሽተይ ዶ ርህራሄ ደ ይስምዓ ብዓይነ እዞም ኢምባሲ እዚኦም ሞ በቃ ሰብሓ ዝገድፍዎ እንታይ ንሰምት ያኸ ዝገድፍዎ ነዊሕ ኣልቶምም ካብ ቀዲሙ ጥራሕ ይወቃ ኣብ ሰዑድ ሲ ኢምባሲ ኣለና እዩ ናን ተኣማመን መፅኦም ንስራዊት ይርኢ ታየለ ፀገም ይርኢ ድሞተ ይርኢ ድሓመመ ይርኢ ነይሩ እምበር ንክቢሉ ካብዚ ሰለስተ ኣርባዕተ ዓመት ሲ ዳርጋ ኢምባሲ ስ የለን ክበሃል ይድከኣል ምንም ፀገም ካ ተቃልሐሉ እንትን የለ ብስር እውን ረኪብና ተኣምባሲ ሲ ብከመይ መልክዕ ኢና ሞ ንምንታይ ኢኻ ለይቲ ፅሕልና ኢልና ንኩና ክንዛረበ የና ኣየናይ ሚድያ እዩ ክዛረበሉ እወ ማለት ካብቲ ዘለናየ ቦታ እኳ ርሕቕ ስልንተኾነ ናብ ማእኸል የመን ገፅ ኣንሳሓይካ ግን ቀይሕ መስቀል ሎ እዩ ረድኤት ዝርከበሉ ና ሕክምና ያው ብገንዘብ እዩ ግን ሕክምና ትረኽበሉ ብያን ዝተወሰነ እውን ኣብ ቀይ መስቀል ካይድ ካተዋቅበሉ ኩነታት ኣለዮ የመን ግን ንሱ ርሑቕ እዩ ብጣዕሚ ናብቲ ወሰንስ ይመፁ ዶ ክመፁ ይኽእል ዶ ይመፁ እዩ መን ከይምለሰና ካብቲ ወሰንስ ከመይና ከምመለስ ኣይትትወቆና እንዳ ትለና ኣለዋ ያ የመን ይፀጊምና እምበር ኣብ የመን ኣለው እዩ ቀይሕ መስቀል እንተወሰነ ተሓባበ እዩ በቃ ማለት ሕስራት ምግቢ ግዛ ንዳእሲ የሕግዝ እዩ ሰንተር እዩ በቃ ምን ናይ ፀዕዲ ይኮነ ናይ የመን በቃ ሰንተር እንዲ በቃ ለከት መዋሰኒ ባይታ እዩ በቃ ሰዑድያ ከምዚና ክልተ ኪሎ ሜትር ሓደ ኪሎ ሜትር ረሕቀት ኣሎ ኸላታት ልዝተተኸለ ኣብኡ ኮይና ያትቋፀረና ካሜራ ኣሎ ከቢድ መሳርያ ከም መዳፍእ ኣሎ ብከምኡ ያትቋፀሮት ባይታ የመናውያን ከዓ ይመፅዋያ ብእግሮም ክስትል ሳብ ዝዘለና የብሳብ ዝደክስና ኣልና መፅኦም የቀዳድ መናት ናይ ሰዑድ ቦታ ንሰግር በቂ ሰዑድካ ሕማ ኩነታት ዝደኸልክ ንኸምሳሌ በቃ ዳርጋ ራይ ተደፊኒ ተሰቆሪፅ እዩ በቃ ናይ ስምከሎ ዓይነት በቃ ናብ ልኸደ የብሉ በቃ ተሰቆሪፅ ተዓሚቱ ነት ምክንያት ሲ ኣጋጣሚ እዚ ዝነሕልፈለና ድምፂ ይኹን ብቀዳማይ ስርደልካ ዘለኹ ቪድዮታት ርአ ዓለም ትወቕሰ እንትኮይና ዘን ሃገራት እሞ ብፍላይ የመን ብኩናት ዓንያ ኣላ እሞ ብቀይሕ መስቀል ይኹን ብካሊእ ስለ ትሕገዝ ንቲ ንሱ ኢላደ ንእሽተይ ዓቐል ትገብር ንእሽተይ ዶ ክትውቀስ ንሃለየት ብሚድያ ብዓለም ዝኣክል ሲ ተፅዕኖ ክወረዳ ተሎስ ንእሽተይ ዶ ትርበረሃልና ሰዑድያ እውን ስ ከምዚ ሕማቅ ገይሩ ለኽኢል ዓይነቱ ነገር ብሚድያ ዝኣክል ክትሰምዖ ንሃለየት ንእሽተይ ዶ ትርበረህል ዓይነት ኮይኑ እምበር በቃ ዘዚ ነ ሰብ ዓይነቱ ዓምት እዩ ላብ ልኮደ የብሉ ላብ ዝበሮ የብሉ በቃ መዓልታዊ ሞትና የብሉ ቀቢርካ ትሓድር በቃ ሓውካ ደፍንካ ንሕደሮ ዓዲ እዩ ሱ እውን ንቀብሪ እውን ቦታ ተረኪብካ እዩ ከምትልለካ ኣለኹ ማዓት ሬስ ኣሎ ኣብዚ ከማዚ ቀባር ለይርኸ ከመይ ገይር ክፋት ቀብሮ መደቀሲ የብሉ መፅለሊ ጋጣሚ ንእሽተይ ከንዳ ገዜካ መፅለል ትሰርሕ ሞ የመናውያን መፅኦም ድማ ዓሲ የቀፅልዋ ኣስፋ ከዓ ክትልለካሉ ቦታ ታሃድም ፅዋሕ ኣብ ካሊእ እምኒ ፀጊዕካ ትድቅስ ሕር ፅዋሕ ኣብ ካሊእ ትድቅስ በቃ ብጣዕሚ ስልካ ቆም መደቀስ ዝበሃል የለ ከምዚ ፅላል ገረብ ድመስል ንኣንሽካ ግዛ እዩ በቃ ናብራ በረኻ ትፈልጥ እንደለካ በቃ በረኻ ከም ዘለና ኮ እዩ ብጣዕሚ ዘር ብጣዕሚ ከቢድና በቃ ኣለው እዮም ኣጋጠመብቲካ ዘለዎ ክበልካ መጨረሻ ክብሎ ዘሊ ግን ብስመይን ብስም ትግራይን በቃ ከመስግነኩም ይፈቲ ጀስቱድዮ ብጣዕሚ ፀገምና ስለተቃልሕልና እና ኣጋጣሚ ኮንፊደንስ ዘለዎም ታልዮም ኣጋጣሚ ተዛረበ ሞ ዘይኮን ትኮይኑ ከዓ ናተይ ብንቱ ትሕልቱ ራይ ያው ትብልበት ኣኳት ዝኣርከ ገሊፅ ወዩ ናግ ዳርጋ ምስሉ ቀረየሉ ካሽም የብሉ ጣሚ ኣብ ንከፋ ኩነታት ኣለና ብፍላይ ኩሉ ቁርናዓት ዓለም ትርከብ ህዝብና ንሕና እውን ኣካል ህዝቢ ትግራይና ሞ ድምፂ ኩነና
Jstudio Team.